متنعته مصحف قدوسنا كمتي نفس وكفنا كنصنعو زصنحنا كاب جبر حواريات 4 كاب قصر 1 كساب إسراء زلوي كاب 1 كساب 4 كنببمو كابو كقصلي مالتي يسوس كويتا يامين انتايبل نهزب خنغرو خلو كهناتن حلقة حلوت بيت مقدسن صديقاويانن مصوم نهزب سلاز مهارون تنساي كاموتات بيسوس سلاز سبخون حريقوم إدوم زرقيهم حازوهم مدر مسينا برمو كسعن صبيحيتو نابيت ما أسرت أتوهم كاباتاتهم نتي قالهم سمعوا بزحات آمنوا قصر توم سبقوت كأستات حموشتشح كونه نفسه كف أبزرهم زلو سب كابتوم نتك قالهم سمعوا بزحات آمنوا زبل قال يسمرولهم آمين قالهم سمعوا very وسان قال يسوس كويتاي إذا غفلزي كم معرف سلسته زقت على غفليو زحلف سمون كم زرعنا يو بعل بيتروس نتوم تزخونة تعمرات ريوم ناب زمت أصابات تستجبر تعمرات بقاتهم زي كونس بت أب بمنفسو زنبر جبار تعمرات زخونة يسوس كم تجبره نباتاتهم زي كونس نبتي أب كوينو سرح زلو كتأمتو خمس جبّኦም كم زنجروهم رئينا نيرنا يسوس قويتاي نزلنا نجروهم مالت بزعبا يسوس الناس بخومن النا محرومن كله يوم بقر كهناتن حلق حلوت بيت مقدس صدقاوያን مصيام نتهزبي سلازمحارو بزعبا تنساي كموتات بيسوس لسبخون حريقهم إدوم زرقيهم حيزهم كسع زوجه نبيت ما أسرتي اتيامو أبزغنا حتى زقبعنا بزحات أقسكم وزحلفكم بهودات كل التحتوتات هالو تي تقدم يحتو صدق آيان من يوم سلامتاي محاريقهم انتاي أحريقهم سلامتاي بعال بيتروس نتهزب بزعبا تنساي كموتات بيسوس بمصباحهم حريقهم زبل حتو خنا حتى تيقبعنا آمين دو أردسان مانن صدقاوያን ወንጌላት ክነጽንዕ ለና بسفح رئيناዮ نيرنا حق ايدو قدسان مسا ያለሁም ዶ ካብ ማቴዎስ ጀሚርና ክሳ ዮሐንስ ነጽነ ፈሪሳውያን መንዮም ሰዱቃውያን መንዮም رئيناዮም ኢና ኢየሱስ ጎይታይ ስለዚህ ሰዱቃውያን ስለምንታዩ ገብገባ ቢሎም ስለምንታየም ሐሪቆም ስለምንታዮም كسع بك أكابت جوبا منزعم وسيدهم نبأت ما أسرتي يأتيومهم اندحر إلنا صدقاويان بزعبات سايك هموتات بك بيسوس بمصباحهم محرق يوم مغنيات انتهي اندحرينا ازوم سبات تنساي موتات يلن إلهم زعمنو سبات بمنبارومي جوهوبا ويتنس مالتي يمزيام سمس موتا مويتي بك تودي تاريخو أبو أبقعب تنساء موتان آمنونين بعال بيتروس دما بزعبا تنساء يسوس يمسبكون يرم يسوس كريستوس قويتاي بعال بيتروس بزعبا يسوس كمز تنساء بمصباحهم زيوم صدوق آويان بتنساء موتات زبهال يلن إلهم زعمنو جوجلتات እምነቶም ዝትንክፍ ነገር ስለዝኾነ ንእምነቶም ዝወቅዕ ነገር ስለዝኾነ ንእምነቶም ባዶ ዝገብር ዜሮ ዝገብር ነገር ስለዝኾነ حريقهم كحزوهم كلون ري زم صديقاوያን بتعامي جبرتن حدقتن نيروم ኣብቲ ሰዓተቲ أتزعبي بوزيشن حيزهم زنبورو سبات نساتهم سل زنبوريم تذكروا ديهم يسوع كريستوس كمان كسبه كله صدقاوያን بزعبا ሓደ ሰብኣይ ንሓን ሰበይት ተመሪዑ ካይወለደላ ሞይቱ ኢሎም ኢየሱስ ክርስቶስ ምስ ሓተትዎ ዝክሩ 7 ኣሕዋት ነይሮም 7 እዮም ተመሪዖም ነይሮም ኣብ ትንሳኤ ናይ መንዮም ሰባት ናይ መንዮም ሰበይቲ ክትከውን ኢሎም ምስ ሓተትዎ ኢየሱስ ክርስቶስ ንስሓትኩም ሰዓን በቃ ጽሑፍ ምፍላጥኩም ሲትጋገይለኹም ኢልዎም ነይሩ ኢየሱስ ክርስቶስ ጎይታይ هاليلويا دمت يسمع عند الله ولا تقاريت الله الله خده سلازي سي فريساويان
ኢየሱስ ክርስቶስ ብዛዕባ ትንሳኤ ምስ ነገሮም ብጣዕሚ እዮም ተሓጒሶም ንሰዱቃውያን እምነቶም ዝወቅዕ ነገር ስለዚ ተዛረበ ኢየሱስ ብጣዕሚ እዮም ተሓጒሶም ኣብቲ ሰዓት ትዝክሩ እንድሕር ኮይንኩም ማለት እዩ ስለዚ ሰዱቃውያን ኣብዚ ቀንዲ መሕረቂዮም ደቀ መዛሙርት ሓዋርያት ምስባኾም ብዛዕባ ተኣምራት ገለ ይኮነን በቃ ኣሕሪቕዎም ዘሎ ዘሕረቆም ኢየሱስ ተንስኡ ሰብ ምስሞ ትንሳኤ ሙታን ኣሎ ኢሎም ብምስባኾም ኢየሱስ ጎይታይ እዞም ካህናትን ሓለቃ ሓለውት ቤተ መቅደስን ሰዱቃውያን ኣብ መንጎት ትምህርቲዮም መፅኦም ንጴጥሮስን ዮሐንስን ሒዞም ናብ ቤት ማእሰርቲ እትዮሞም ዋላኳ ካብ ስብከቶም እንተኸለፍዎም እቲ ኣቐዲሞም ዝመሃርዎ ትምህርቲ ኣብ ልቢ መብዛሕትኦም ስለተዘርአ ካብቶም ነቲ ቃሎም ዝሰምዑ ብዙሓት ከም ዝኣመኑ ይነግረና ኢየሱስ ክርስቶስ ጎይታይ ኣሜን ኢዮብ ኣንቶይ ብሰፊሑ ነዚ ነገር እዚ ይዛረበሉ ነይሩ እንድሕር ተዘሪኡ ዘይበቁል ዘርኢ የለን ኣሜን ቦታ ተረኺቡ ክበቅል ኢየሱስ ክርስቶስ ጎይታይ ካብቶም ነቲ ቃሎም ሰምዑ ብዙሓት ኣመኑ ይብለና ኣብ ቁጥሪ 4 ቁጥርቶም ሰብኡትካ ኣስታት 5,000 ኮነ ይብለና ክብሪ ንሽሙ ይኹን ኣሜን ናይ እግዚአብሔር ቃል ኣብ ሮሜ 10 ቁጥሪ 17 እንታይ ይብለናሲ እምበኣርሲ እምነት ካብ ምንታይ ይብለና ካብ ምስማዕ እዩ ምስማዕውን ብቃል ክርስቶስ ይብለና ኢየሱስ ክርስቶስ ጎይታይ ሰብ ብዛዕባ ክርስቶስ ተሰቢኹ ኣነ ዘይተተንከፈ ሰብሪ ኣይፈልጥኒ መብዛሕትኡ ግዜ ስለምንታይ እዩ ኣብ ጉባኤና ሰባት ከምቲ ዝግባእ ዘይደህኑ እንድሕሪና እቲ ዝተንስአ ኢየሱስ ኣይኮነን ዝስበኽ እስቲል ወላ ኣብ ቤተ ክርስቲያን ይኹን ኣብ ዝኾነ ኣነ ብዛዕባ ሓድሽ ክዳን ምስባኽ ደስ ዝብለኒ ብዛዕባ ኢየሱስ ምዝራብ ዝፈቱ ብዛዕባ ናይ ኢየሱስ ትምህርቲ ምምሃር ዝፈቱ እግዚአብሔር ስሙ ይባረክ ናይ ሓድሽ ክዳን ሰባት ኢና ንሕና ኣሜን ዶ እስቲል ብዛዕባ በቃ አብርሃም ዛዕባ ኩሉ ኦሪት ዘፍጥረት እስቲል እዩ በቃ ሰብ ኣብ ኦሪት ዝነብር ዘሎ I'm telling you እምነት ካብ ምስማዕውን ብቃል ክርስቶስ ብዛዕባ ኢየሱስ ክርስቶስ ክስበክ ከሎ ጉባኤ ይነቃነቅ እግዚአብሔር ይመስገን ብዛዕባ ተንስአ ንሞት ሲዒሩ ተንስአ ኢየሱስ ክርስቶስ ክስበክ ከለኻ ከምቲ አንቶይ መሲ ዝብሎ ዝነበረ እግዚአብሔር ይመስገን ምድረ ሰማይ ትናወጽ ኢየሱስ ክርስቶስ ጎይታይ አሜን ዶ ኣብ ቁጥር 4 ከነንብብ ኮለና እንታይ ብለና ካብቶም ነቲ ቃሎም ሰምዑ አሜን እዞም ሰባት ብዛዕባ ምን እንተዛሪቦም ብዛዕባ እንታይም ተዛሪቦም እንድሕሪና ብዛዕባ ኢየሱስ ክርስቶስ ብዛዕባ እትስተንስ ኢየሱስ ክርስቶስ ንሰብከልኩም ኣለና ብዛዕባ እትስተንስ ኢየሱስ ኢና ንሰብክ ዘለና ተሰቅለ ይኮነን አሜን ዶ ተሰቂሉ ተረፈን ኢየሱስ ክርስቶስ ካብ መስቀል ቀራንዮ ወሪዱ እግዚአብሔር ይመስገን ተንስዩ ኣብ ሰማይ ኣብ የማን ኣብ ቦታ ተቀሚጡሎ እስቲል ተሰቅለ ዝመስለና ሰባት ኣለና ኖ نحن حجي نسبكو نتي نموت سعيرو تنسى إيسوسي السو يكسبه زلوه اتي بحمام زلادية اتي عرقانو استسقل يسوس هيكون نكسبه زلوه اتي نموت سعيرو موت اصنعو كحزو زيك على يسوس كريستوس بزعبو يكسبه زلوه يسوس غويتاي امين كابتوم نتق قالوم سمعو بزحات امنو يبلنا እግዚአብሔር ይመስገን እምነት ካምስማ መስማውን በቃል ክርስቶስ ኢየሱስ ጎይታይ አሜን ነዞም ሰባት እቲ መስማዖም ይናብ እምነት ከምጽገሩ ከምዝመጹ ገይሮም ሐቀይደ ቅዱሳን አነ ንሳትኩም ስለሰማዕና ደይኮና ንጎይታ ኢየሱስ ክርስቶስ ከምናይ ግል መድኃኒና ተቀቢልና ዋይዳ ንሕና ዘይንዛረብ ከምቶም ተቢዖም መጽኦም ብዛዕባ ኢየሱስ ክርስቶስ እንታይ ክብለኒ ይሰልይ ካይበሉ ኢየሱስ ክርስቶስ የድሕነካ ኢሎም መጽኦም ዝነገሩን ስለምንታይና ዘይንነገር ጴጥሮስን ዮሐንስን ብዛዕባቲ ካሙት በቃ ዝተንሰ ኢየሱስ እንተዘይ ሰብክዎም እንተዘይ ምህርዎም ነይሮም እዞም 2000 ዝኣክሉ ሰባት ኣዋልድን ቆልዑትን ከይሓወስካ ናብ መንግስቲ ኣምላኽ ኣይምተን ጸምበሩ ነይሮም ሳላ ብዛዕባ ኢየሱስ ዝመሃርዎምን ዝሰበኽዎምን ግና ብዛዕባ ኢየሱስ ሰሚዖም እቲ ሰምዕዎ ቃል ድማ ለዊጥዎም ናብ እምነት ድማ ምጽዎም ኢየሱስ ክርስቶስ ጎይታይ መጀመሪያ 120 ዝኣክሉ ደቀ መዛሙርቱ ነይሮም ኣብ ግብረ ሐዋርያት 2 መንፈስ ቅዱስ ምስ ወረደ
ደቀ መዛሙርቱ ሓይሊ ምስ ተቐበሉ 3000 ዝኣኽሉ ሰባት ተወሲኾም ሕጂ ድማ ኣብቶም 3000 200 ተወሲኾም ብጠቕላላ 5000 ኮይኖም ማለት ኢየሱስ ክርስቶስ ጎይታ እዩ ክብሪ ንጎይታ ይኹን ካብ 5 ክሳብ 12 እንታይ ይብለና ንጽባሓይቱ ድማ ኾነ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሊቀ ካህናት ቀያፋን ዮሐንስን እስክንድርዮስን ካብ ዓሌት ሊቃውንቲ ካህናት ዘበሉ ኩሎምን ኣብ ኢየሩሳሌም ተኣከቡ ኣብ ማእኸል ደው ኣቢሎም ድማ በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምሞ ኢሎም ሓተትዎም ሽዑ ጴጥሮስ መንፈስ ቅዱስ መልኦሞ በሎም ኣቱም መኳንንቲ ህዝብን ዓበይትን ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱውን ብዝሓወየሉ ካብ እንምርመር ክትፈልጡ ብስም እቲ ንስኻትኩም ስኣልኩምሞ ኣምላክ ካብ ሙታን ዘተንስኦ ኢየሱስ ክርስቶስ ናዝራዊ ብኡ እዚ ኣብ ቅድሜኹም ጥዑ ደው ኢሉ ከም ዘሎ ኣብ ኩላኻትኩም ኣብ ኩሉ ህዝቢ እስራኤልን ይፈለጥ እዚ ንስኻትኩም ነደቕቲ ዝነዓኩምሞ እምኒ ርእሲ ማዕዘን ዝኾነ እምኒ ንሱ እዩ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን ምድሓን ብሓደ ከቶ የልቦን ኢሎም ክምልስሎም ከሎ ንርኢ ኢየሱስ ጎይታ እዩ ደስ ኣይብልን እዞም ሰባት ንጴጥሮስን ዮሐንስን ስለምንታይ ናብ ቤት ማእሰርቲ እትዮሞም እንድሕር ኢልና ብለይቲ ምንም ክገብሩ ስለዘይኽእሉ እዮም መሲሑ ስለዝነበረ ክሳዕ ዝወግሕ ኣሲሮሞም ልክዕ ምስ ወግሓሎም ኩላቶም ተኣኪቦም ንጴጥሮስን ዮሐንስን ሓደ ሕቶ ክሓትዎም ከሎ ንርኢ በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምሞ ኢሎም ክሓትዎም ከሎ ንርኢ ጴጥሮስን ዮሐንስን ብሓፈሻ ደቀ መዛሙርት ኢየሱስ መዓስዮም መዘራረቢ ኣርእስቲ ኮይኖም እንድሕር ኢልና ድሕሪ መንፈስ ቅዱስ ምውራዱ እዮም መዘራረቢ ኣርእስቲ ኮይኖም ኣሜን ዶ ቅዱሳን መንፈስ ቅዱስ ምስ ወረደዮም በዓል ጴጥሮስ ኣበይ ከም ዘለው ተፈሊጦም ኢየሱስ ክርስቶስ ጎይታ እዩ በዓል ጴጥሮስ ካብቲ ዝተሓብኡሉ ዝወፁ መዓስዮም እንድሕሪና መንፈስ ቅዱስ ሓይሊ ምስ ተቐበሉ እግዚአብሔር ስሙ ይባረክ ኣነ ነግረኩም ኣለኹ ብዙሓት ዝተሓብኡ ሰራዊት ኣለዎ ጎይታ እግዚአብሔር ይመስገን ሓይሊ ለቢሶም ዝወፁ ተዳለው እግዚአብሔር ስሙ ይባረክ አሜን ዶ ሓደ ኣነ ይበሉ ኢየሱስ ጎይታ እዩ ጊዜ ሎ ንኹሉ እግዚአብሔር ይመስገን ቅድሚኡ ኣብ ኢየሩሳሌም ጸኒሖም እዮም በዓል ሐዋርያት አሜን ዶ በዓል ጴጥሮስ ኣብ ኢየሩሳሌም ነይሮም ድምጾም ተሰሚዑ ይፈልጥን ነይሩ መንፈስ ቅዱስ ኣብ ልዕሊኦም ምስ ወረደ መንፈስ ቅዱስ ስርሑ በኣቶም ክሰርሕ ምስ ጀመረ ግና መዘራረቢ ኣርእስቲ ኮይኖም ክሳዕቶም ዓበይቲ ነጋውስ ናይቲ ሽዑ መራሕቲ መኳንንቲ ክሳዕ ዝበጽሕ ዝነኦም ወፂ እግዚአብሔር ስሙ ይባረክ እዞም ሰባት ንበዓል ጴጥሮስ በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩም ኢሎም ክሓትዎም ከለዉ በቀዳማይ ደረጃ እዞም ሰባት ሓደ ዝተረድኦም ነገር ከም ዘሎ ኢና ካብዚ ዝሓተትዎ ሕቶ ክንርዳእ ንኽእል ኣሜን ዶ ስኢሎም ኣይኮኑን በየናይ ሓይሊ ወይስ በየናይ ስም ኢኹም ነዚ ትገብርዎ ዘለኹም ወይ ድማ ነዚ ዝገበርኩም ኢሎም ሓተሞ ሓደ ነገር ተረዲእዎም ኣሎ ሱፐር ናቹራል ዝኾነ ነገር ከም ዝኾነ ተረዲእዎም ኣሎ ብናይ ሰብ ሓይሊ እዚ ነገር እዚ ከም ዘይተገብረ ፈሊጦም ኣሎ በዓል ጴጥሮስ በገዛ ሓይሎም ነቲ ካብ ማሕፀና ዲዩ ኣትሒዙ ኣጋሩ ዝሞተ ሰብኣይ ኣብ ኩሉ ሰብ ድማ ፍሉጥ ዝኾነ ኩሉ ሰብ ዝፈልጦ ካብ ዝውለደ ኣትሒዙ ደው ምባል ምስጓም ምዝላል እንታይ ማለት ምዃኑ ዘይፈልጥ ሰብ ምዃኑ ኩሉ ዝፈልጥ ሰብ እዩ ነይሩ ከም ዝኸይድ ከም ዝዘልን ከም ዝገበርዎ በቃ በገዛ ሓይሎም ከም ዘይገበርዎ ስለዝተረድኦም እዮም ነዚ ሕቶ ዝሓቶሞ እዞም ሰባት ሓደ ዘይተፈልጥ ሓይሊ ወይ ስም ምስኦም ኮይኑ ይዓይ ከም ዘሎ ስለዝተረድኦም እዮም ብናይ መን ሓይሊ ወይ ብናይ መን ስም እቲ ተኣምራት ከም ዝኾነ ኣብዚ ንበዓል ጴጥሮስ ክሓትዎም ከሎ ንርኢ ዘለና ክብሪ ንጎይታ ይኹን ኣሜን ብኻልኣይ ደረጃ እዞም ሰባት ንጴጥሮስን ዮሐንስን በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩ ኢሎም ክሓትዎም ከለዉ ስለምንታይ እዮም ሓቶም እንድሕር ኢልና ጴጥሮስን ዮሐንስን ካብ ልምድታቶም ወፃኢ ዝኾነ ነገር ይገብሩ ብምንባሮም እዩ አሜን
حدا እዚኦም ጴጥሮስን ዮሐንስን በቶም ናይ ሽዑ መራሕቲ አሳይንድ ዝተገብሩ ወይ ዝተመደቡ ሰባት አይኮኑን ኣብ ትሕቲኦም ዝኣበዩ ሰባት አይኮኑን እዞም መራሕቶም ናይ ሽዑ መራሕቲ ዘይፈልጦም ሰባት እዮም በዓል ጴጥሮስ በይናይ ሓይሊ ይኹም ትገብሩ ዘለዉ በይናይ ስም ይኹም ነዝ ትገብሩ ዘለኹም ክብሉ ከሎ መን እዚ ስልጣን እዚ ሂብኩም እዮም ዝብሉ ዘለዉ ናይ ስልጣን ሕቶ እዩ እቲ ካልኣይ ሕቶ ናይ ስልጣን ጉዳይ እዞም ሓተቲ መን እዮም እንድሕር ኢልና ቅዱሳን ናይቲ ዘመን ኣገልገልቲ ገበርትን ሓደግትን ዝነበሩ ሰባት እዮም ስለዚ ከኣዮም ንጴጥሮስን ዮሐንስ ኣብ ማእኸል ስብከቶም መንዚዖም ወሲዶም ናብ እስር ቤት የእትዮም ሕጂ ኸ ንፍርዲ ኣብ ማእኸሎም ደው ኣቢሎም ብሕቶ ዘዋጥርዎም ዘለዉ በዓል ጴጥሮስን ዮሐንስን ኣቐዲሞም ብናይ መን ሓይሊ ብናይ መን ስም እቲ ተኣምራት ከም ዝኾነ ነቲ ህዝቢ ብግልጽ ነጊሮሞ እዮም ሓቀይደ ቅዱሳን በዓል ጴጥሮስ ግልጽ ገይሮሞ እዮም ነቲ ህዝቢ ንሕና ይገበርናዮን በዓና ዝኾነ ካይመስለኩም ናባና ይትጠምቱ እቲ ገባር ተኣምራት በዓሉ ኢየሱስ ኢሎምሲ ነቲ ህዝቢ ብግልጽ ምሂሮሞ እዮም ብዝኾነ እቶም መኳንንቶምን ዓበይቶምን ጸሓፍቶምን ሓና ሊቀ ካህን ቀያፋን ዮሐንስን እቶም ተኣከቡ ዘበሉ ብምልኦም ግና መሊሶም ነዚ ሕቶ እዚ ክሓትዎም ከለዉ ንርኢ ጎይታ ኢየሱስ ቅድሚ ናብ ሰማይ ምዕራጉ ነቶም ደቀ መዛሙርቱ ዝበሎምን ዘጠንቀቆምን ነገር እንታይ እንድሕር ኢልና ሓይሊ ከይተቀበልኩም ካብ ኢየሩሳሌም ከይትወፁ ኢልዎም ኣሜን ደ ቅዱሳን ጎይታ ኢየሱስ ክርስቶስ ሓይሊ ከም ዘድልዮም ኣብዛ ምድሪ እዚኣ ክመላለሱ ከለዉ ብዘይናቱ ሓይሊ ምንም ክገብሩ ከም ዘይክእሉ ስለዝፈልጥ ሓይሊ ተቀበሉ ሓይሊ ምስ ተቀበልኩም ጥራይኹም ዝኾነ ነገር ፌስ ክትገብሩ ትኽእሉ ንዝኾነ ነገር ክትገጥሙ ትኽእሉ ሓይሊ ክትለብሱለኩም ኢልዎም ነይሩ እግዚአብሔር ይመስገን ስለዚህ በይናይ ሓይሊ ወይስ በይናይ ስም ንዝብል ሕቶ መልስ እምበዓር ብሓይሊ መንፈስ ቅዱስን ብስም ኢየሱስ ክርስቶስን ዝብል ይመልሱ እግዚአብሔር ይመስገን አሜን ጎይታ ኢየሱስ ኣብ ምድሪ ኣብ ዝመላለሰሉ ዝነበረ እዋን ኣቀዲሙ ንደቀ መዛሙርቱ ኣብ ህይወቶም ዝኸውን ነገር ብተደጋጋሚ ይነግሮም ነይሩ ብዝተፈላለየ ምሳሌ እናገበረ ይዛረቦም ነይሩ እግዚአብሔር ይመስገን አንቶይ ዮባውን ጠቂስወይ ኩላትኩም ጠቂሱኩም ኢኹም ማቴዎስ 10 ካብ 17 ክሳብ 20 ኸይድና ወይ ድማ ሉቃስ 12 ካብ 11 ክሳብ 12 ኸይድና ነንብብ ኮለና ጎይታ ኢየሱስ ክርስቶስ ኣቀዲሙ ኣብ ህይወቶም ክኸውን ዝኽእል ነገር ነጊርዎም ነይሩ እንታይ ኢሉ ነይሩ ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፉኹም እዮም ንዓዓቶምን እዚኣ ስምሩላ በቃ ኢየሱስ ክርስቶስ በትሪ በቃ ክግረፉ ስለዝደለየ ይኮነን ግን እንታይ ኢሎም ናብ ዋዕላ ክወስድኹም እዮም ኣብ ቤት ጸሎቶም ድማ ክገርፉኹም እዮም ንዓዓቶምን ንሕዛብን ንምስክር ክኸውን ምእንታይ ናብ መኳንንትን ናብ ነገስታት ክትውሰዱ ኢኹም እሞ ካብ ሰብ ተጠንቂቑ ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜያት እያ ክወሃበኩም እሞ ከመይስ ወይስ እንታይ ከም እታዛረቡ ኣይትጨነቁ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ ኢልዎም ነይሩ እግዚአብሔር ይመስገን ንምስክር እዮም በዓል ጴጥሮስን ዮሐንስን ኣብ ማእኸል እዞም ሹማምንቲ ደው ኢሎም እግዚአብሔር ይመስገን መን ሓሲብዎ ኣብ ማእኸል ሹማምንቲ ደው ኢሎም ክሰብኩ ናብ ዓበይቲ ጸሎትን ናብ መኳንንቲ ገዛኣትን እንተወሰድኹም በታ ሰዓት እቲኣ እንታይ ምዝራብ ከም ዝግባእ መንፈስ ቅዱስ ክምህረኩም እዩ እሞ ከመይሲ ወይስ እንታይ ከም ትምልሱ ወይ እንታይ ከም ትብሉ ኣይትጨነቁ እግዚአብሔር ይመስገን ኣብዚ ናይ ሎም መጽናዕትና እምበኣር እዚ ትንቢታዊ ቃል ኣብ ህይወት በዓል ጴጥሮስ ክፍጸም ከሎ ኢና ንርኢ ዘለና ኢየሱስ ጎይታይ አሜን ጴጥሮስን ዮሐንስን በይናይ ሓይሊ ወይስ በይናይ ስም እቲ ተኣምራት ከም ዝገበሩ ከም ዝመሃሩን ከም ሰበኹን ምስተሓተቱ በዓሉ መንፈስ ቅዱስ ኣብ ጴጥሮስ ኮይኑ ክዛረብ ከሎ ንርኢ አሜን ጴጥሮስ መንፈስ ቅዱስ ተመሊኡ ነቶም መኳንንትን ህዝብን ዓበይትን ነቲ ዝተሓተቶ መልሲ ክምልስ ከሎ እንታይ ኢሉ ሽዑ ጴጥሮስ መንፈስ ቅዱስ መልኦሞ በሎም ኣቱም መኳንንቲ ህዝብን ዓበይትን ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱን ብዝሓወየሉ ካብ እንምርመር ብስም እቲ ንስኻትኩም ሰቐልኩም እሞ
أملاك كموتات زتنسو يسوع كريستوس نازريتاوي بوز أب قدميكم تعيو دو إلو خمزلو أب كل خاتكمن أب كل حزب إسرائيل يفلت نجمرة أزفلت أتي مويتو تاريفوز والكم مو أتي أيتنسأني لكم زوركم لو يسوع كريستوس أتي بقى تاريخو أما قابر تاريفو إلكم عاتيكم مو زتنحكم فايل بقو بتي إسخاتكم زقتلكم يسوع كريستوس إذا سبز تعيو خمزلو فلت كيلو حجون نتوم صدق آيانهم سبكم زلوا حجون توم تنسأ موتاد يلن إلهم زعمنو سبات أبزلوا من الزارب زلوا نتوم جنزب هيوم نتوم والتعدرات نيروماويان نتريسا دك أمسامرتو سريق لكم أوري لهم زخافلو نتوم زخافلو نعاتهم يوم نزي حق إذا نقرأهم زلوا يسوع كريستوس قويتاي إذا حق إذا كم مصفعتي نزوم مخواننتي حق إذا قدسات إذا تصفئتي نتوم زغبرو زفلتو مخواننتي لك أكهانات كلهم قبرهم زفلتو تي إكوي تقبارهم زفلتو مرحتي نايشت زمنتي تصفئتي زي موقعتي كبير تصفئتي يسوع كريستوس قويتاي تنسخاتكم نداقتي زنعكم مو رأس ما أزن زخونة أمني نسيلو زابير مسكت بوء كندحن زقبا كالسم أبتح سماي نسب أيتوهابن مو مدحان بحاد خالق كتوه البون إلهم كبير سبكت كسبكوهم كلهم ريك زابير مسكت آمين ملسي ناي بيتروس نتوم مخواننتي كم تقولكم زنعكو دارجة بقى انتهى مهلكم كبيت صفئتي توم خوان انت حزبن عبيتن انت زي حاتو ما حشوم نيرو حق اهدو قدسا انت زي حاتو تصتزبلو ما حشوم مغنياتهم حاتيتهم زرخوا ملسي كمزا زنببنايا قدوم زوت نمننتهم زقلت سلازخونا مالت سمعوا منفس قدوس تزي زارب بقال بيتروس دفيروم نزق على زي مستزارب ونيرو منفس قدوس تزيدرخو منفس قدوس أوشتو آتيو تزيزارب نيرو بيتروس ززاربو زلو قال قليل قال أيكونن موت زفردو قالي زقتلو قالي ززارب نيرو زابير شمو يبارك كم هو حقها أطبقوت أياكي ناتموت يردالي ولو محارة سلازيسي إزوم سبات تزيحاتو ما حاشوم نيرو بمحتاتهم قدو موتي زقرمن نقر انتايو اتنسخاتكم نداقتي سمعوني نداقاي نون زي تتصرب أمني زي تتصرب أمني نمنتاي يقلقل عمنتاي كشكوعو خمزخ الفلتي حق ايدا قدسها مس نداقت سريحكم دحركوينكم يفولتو ويم تأمني نيناي تقم أبيناي أنجل خون كمزخ تبوك جرام يمزفولتو أبزي بيتروس حيال زربا يزارب زلو اتنسخاتكم ندقتي زنعكم مو كورنرز قبركم مو عيتك امن زبالكم مو تقمي يبلون زبالكم مو نسو رأس معازن زخونة امني يسوس يلو اكزابير سمي بارا كدحنون دحر دليخم بتنسخاتكم نابتسقع زتسقعكم مو تقمي يبلون لكم زنعكم مو يسوس بجاك بوء كالم تدنلوز توهاب السم يلن يلوم اكزابير مسكن هاليلويا بينا حيلي ويس بينا سميكم نزز قبركم مو كابلكمنا اتملسي بسمة نسخاتكم سؤالكم مو أملاك كموتات تنسو يسوع كريستوس نازراوي بوز أبكن ميكم تعيدو إلو خمزلو أب كل خاتكم أب كل حزب إسرائيلي فلت تنسخاتكم نداءت زنعكم مو هار اسم أزن زخون يسوع كريستوس بويز سب أيتعيو بسموينا نزي نجر غيرنايا بحيل منفس قدوسيو ازي تعيو زليلهم كدحنون دحر دليخم إلهم بزعبا مدحن كسبكم كلهم ري እግዚአብሔር ይመስገን بوء خندحن زقبا كالسم أبتت سماي نسب أيتوهبن مو مدحان بحد كالخ تلبون لهم بيناي حيلي
ወይስ በናይ ስም ዝብል ሕቶኹም ብልስሎም ከሎ ንሪ እግዚአብሔር ይመስገን አሜን ስም ኢየሱስ እዩ ነዚ ሰብኣይ አጥዒዕዎ ስም ኢየሱስ እዩ ታሪኹ ቀይርዎ ስም ኢየሱስ እዩ ምሳና ክሳብ መወዳእታ ደው ክብል ከም ክዘልል ክሕጎስ ብዛዕባ ኢየሱስ ክምስክር ገይርዎ አይገርመኩምን ቅዱሳን ዋው ትብዓት ጴጥሮስን ዮሐንስን ምስራአዩ ዘይተማሃሩ ጨዋታት ሰባት ምዃኖም ከአምስተረድኡ ገረሞም ምስ ኢየሱስ ከም ዝነበሩ ድማ አላለይዎም እቲ ዝሓወየ ሰብኣይ ምስኦም ደው ኢሉ ምስራአይዎ ዝዛረብዎ ሰዓኑ እዚ ዘሐጉሰኒ ብጣዕሚ ዘሐጉሰኒ እቲ ሰብኣይ ካብ በዓል ጴጥሮስ ዘይምፍላዩ ኣዝዩ የሐጉስኒ እግዚአብሔር ይመስገን ብዙሕ ሰብ ኮፈውስ ተቐቢሉ ኸይድ ኮይ ብዙሕ ናይ ጴጥሮስ ጽላል ዝፈወሶም ሰባት እኮ ኣለዉ ብዙሕ እኮ ተዓምራት ዝተገብረሎም ሰባት እኮ ኣለዉ መብዛሕትኡ ሰብ ተዓምራት ምስ ኮነ ብሂወቱ ንጎይታውን ገዲፍዎ ይዝኸይ ሰብኣይ ግን ታይሉ ደው ኢሉ ነይሩ ምስኦም እግዚአብሔር ይመስገን ካብ ዋዕላ ከግልሱ ኣዘዝዎም እሞ አሉ ክንብላ ዘይኮነና ኣብ ኢየሩሳሌም ኣብ ዝነብሩ ኩላቶም እተጋሓደት ክንሓብኣ ዘይንኽእል ፍልጥቲ ሃሌሉያ ተዓምራት በዓቶም ተገይራ እሞ ነዞም ሰባት እዚኣቶም እንታይ ክንገብር ኢና ኢሎም ተመኻኸሩ ኣብ ህዝቢ ምእንቲ እምብዛ ከይወረይ ግና ደጊምና ሓደ ሰብ እኳ ከይነግሩ ኣምሪርና ንግንሓዮም በሉ ፀዊዖም ድማ ብስም ኢየሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም ጴጥሮስን ዮሐንስን ግና ንሕናስ ነቲ ዝረአናዮን ሰማዕናዮን ምዝራቡ ክንሓድግ ኣይኮነልናን እሞ ካብ ኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኮይኑሲ እስከ በዓላኻትኩም ፍረዱ ኢሎም ክምልሱሎም ኮንዶ ንርኢ እግዚአብሔር ይመስገን መንፈስ ቅዱስ ኣብ ጴጥሮስን ዮሐንስን ኮይኑ ስለተዛረበ እቲ ተዛረብዎ ቃል ኣብቶም ሰማዕቲ ኣብ ጽልዋ ከሕድር ኮሎ ኢና ንርኢ ኣብ ጽልዋ ይሕዲሩ ኣብዞም መራሕቲ እግዚአብሔር ስሙ ይባረክ ኣብ ቁጥር 13-14 እንታይ ይብለናሲ ትብዓት ጴጥሮስን ዮሐንስን ምስራአዩ ዘይተማሃሩ ጨዋታት ሰባት ምዃኖም ከዓ ምስተረድኡ ገረሞም ምስ ኢየሱስ ከም ዝነበሩ ድማ ላለይዎ እቲ ዝሓወየ ሰብኣይ ምስኦም ደው ኢሉ ምስራአይዎ ዝዛረብዎ ሰዓኑ ይብለና ሃሌሉያ ኣብዚ እቲ ዘይተማሃሩ ጨዋታት ሰባት ምዃኖም ከዓ ምስተረድኡ ገረሞም ምስ ኢየሱስ ከም ዝነበሩ ድማ ላለይዎ ዝብል ቃል ብፍላይ እቲ ዘይተማሃሩ ጨዋታት ሰባት ምዃኖም ዝብል ቃል ሓደ ክነግረኩም ዝፈቱ ብዛዕባ አካዳማዊ ትምህርቲ ኣይኮነን ዛረብ ዘሎ እዚ ኣለኹም ዶ ምሳይ ገፈፍታ አሳ ስለዝነበሩት ኣይተማሃሩን ማለት ኣይኮነን ማለት ፊደል ኣይቆጸሩን ምንባብን መጽሐፍን ኣይክእሉን ማለት ኣይኮነን ኣብዚ ዘይተማሃሩ ጨዋታት ኮይን ዝብሎ ዘሎ እንታዩ ኣብ ትሕቲ ከምቲ ሐዋርያ ጳውሎስ ኣብ ገማልያ ኮፍ ኢለ ተማሂረ ዝበሎ ከምኦም ኣብ ትሕቲ ሓደ መምህር ወይ ፍሉጣት መማሃራን ኮፍ ኢሎም ዝተማሃሩ ሰባት ኣይነበሩን ማለት ኢየሱስ ክርስቶስ ጎይታ እዩ አሜን ዶ እዞም ሰባት ዲሳይፕል ዝኾኑ ሰባት ኣይኮኑን በቲ ናይቲ ሽዑ ስኮላር ዝነበሩ ናይቲ ሽዑ መማሃራን ዝነበሩ ቴዎሎጂያን ዝነበሩ ነቲ ቶራ ዝምህሩ ነቲ ስርዓት ኣቦታት ዝምህሩ ኣብ ትሕቲኦም ኮፍ ኢሎም ዝተማሃሩ ሰባት ኣይነበሩን ነዚ ናይ ምስባኽ ወይ ድማ ናይ ምምሃር አገልግሎት ዝተመደቡ መንፈሳዊ ትምህርት ዝተማሃሩ ይኮኑ ነይሮም ገፈፍታ አሳ ነይሮም ተራ ሰባት እዮም ነይሮም ንዕኡ ዝመሃሩ ነይሮም ኣብቲ ዘመንቲ ሓደ ካብኣታቶም ከም ዘይኮኑ ሪኦም እዮም ዝብል ከምዚ መበሊኦም እንታይ እንድሕር ኢልና ነቲ ብሉይ ኪዳን ከይተረፈ ክትርትርዎ ምስ ጀመሩ እግዚአብሔር ይመስገን አሜን ዶ ከይተማሃሩ ምሁራት ኮይኖም ስለ ዝረኸቡዎም ተገሪሞም እግዚአብሔር ስሙ ይባረክ አሜን ዶ ከይተማሃሩ ምሁራት ኮይኖም ስለ ዝረኸቡዎም ጥቕስ ከጣቕሱሎም ምስ ጀመሩ ካብ ብሉይ ኪዳን ሰንቢዶም እግዚአብሔር ስሙ ይባረክ በዓል ጴጥሮስ ብዛዕባ ትንሣኤ ኢየሱስ ጥራይ ዘይኮነስ ነቲ ህዝቢ ሰብክዎ ነይሮም ካብ ብሉይ ኪዳን እናጠቐሱ ትንቢት ይፍጸም ከም ዘለውን እንኮላዮም ዝምህርዎም ነይሮም አሜን ዶ እዚ ነገር እዚዩ ነቶም መኳንንቲ ከም ዝግረሙ ገይርዎም ሃሌሉያ ዞም ሰባት ከመይሎም ከይተማሃሩ ምሁራት ከም ዝኾኑ ከመይሉ ናይ ጥበብ ቃል ካብ አንደበቶም ከም ዘንጠብጥብ
መናባታቶም ኮይኑ ይዛረብ ከም ዘሎ ስለዘይፈለጡ ካብ ምግራም ሓሊፎም ምንም ክብሉ ይከኣሉ ድሓር ግን ኣሃ ዘብሎም ነገር መንፈስ ቅዱስ ኣዘኻኺሮም አሜን እዞም ሰባት ናይ መን ደቀ መዝሙር ከም ዝኾኑ ካብ መን ከም ዝተማሃሩ ንሳቶምን ልክ ከም መምህሮም ከይተማሃሩ ምሁራት ከም ዝነበሩ አላለየሞም ክብርን ጎይታ ይኹን ዋላ ንኢየሱስ ክርስቶስ እኮ ኸም እዮም ዝብሎ ነይሮም ካበይ ረኺብዎ ዝኹሉ ጥበብ እንታይ ዲ ኮፊሊ ተማሃረን ኢየሱስ ክርስቶስ ካበይ ረኺብዎ ዝኹሉ ጥበብ ካበያም ጭዎ ዝኹሉ ፍልጠት ከመይ ገይሩ ንብባሉ ከመይ ገይሩ ጽሕፋሉ ኢየሱስ ክርስቶስ ጎይታ ስለዚህ ናይ መምህሮም ወሲዶም ኢሎም ደምዲሞም አሜን ከም መምህሮም እዮም እዚኦም ምስ ኢየሱስ ከም ዝነበሩ አላለይዎም መልስ ኮይኖም ሕቶ ኮይኖም ነይሩ ከመይ ገይሮም እዚኦም ሰባት ሲምሲ ንዓና ኾፍ አቢሎም ዝምህሩና ዘለው ኢሎም ገሪሞም ነይሩ ትዝ ምስበሎም ኦ ከም መምህሮም እዮም ኢየሱስ ጎይታ መንፈስ ቅዱስ ኣብ ጴጥሮስን ዮሐንስን ኮይኑ ነቶም መኳንንትን ዓበይቶምን ጸሓፍቶምን ነቶም ካህናቶምን ሓለፍቶምን ናይ ምድሓን ወንጌል ክሰብከሎም ከሎ ንሪ እግዚአብሔር ስም ይባረክ ኣነ ደስ ዝበለኒ ነገር ነዚ ቃል ከጽንዕ ከለኹ እንታይ ከም ዝኾነ ትፈልጡ ዲኹም ናይ መንፈስ ቅዱስ ኣሰራርሓ ብጣዕሚ ይገርመኒ ጸኒሑ እግዚአብሔር ይመስገን ነዚ መድረኽ እዚ መን ኣዳልይዎ እንድሕር ኢልና ባዕሉ መንፈስ ቅዱስ አሜን ዶ ንሕና እኮ ጥሩምባ ክንነፍሕ ገለ ኣይድልየናኒ አዘ ክርስቲያን በቃ ፖስተርና ክነለጥፍ ገለ ክነለጥፍ ኣይድልየናኒ እኮ ጎይታ ኢየሱስ ክርስቶስ ፖስተር አለጥፍ ይፈልጥ ካብ ኢትዮጵያ ካብ ገለ ክርስቶስ ዝበሃል ገለ ክመጽ ኣይድልን እኮ እግዚአብሔር ስሙ ይባረክ መንፈስ ቅዱስ ባዕሉ መድረኽ ዘዳልወልካ እግዚአብሔር ስሙ ይባረክ አሜን ነዚ መድረኽ እዚ መን ኣዳልይዎ እንድሕሪና ባዕሉ መንፈስ ቅዱስ እቲ ተኣምራት እንተዘይከውን ነይሩ እቲ ህዝብን ኣብ በዓል ጴጥሮስ ኣይምተኣከበን ነይሩ እቲ ህዝብ እንተዘይእከብ ነይሩ እቲ ጉዳይ ናብቶም መኳንንቲ ኣበይቲ ጸሓፍቶምን ኣይበጽሐን ነይሩ እቲ ወንጌል ኩሉ ክሰምዖ ስለዘለዎ ግና መንፈስ ቅዱስ ነዚ መድረኽ ከዳልዎ ከሎ ንሪ በዓል ጴጥሮስ ስምዑኒ ጽቡቅ ጌርኩም ስምዑኒ ቅዱሳን ኣብዛ ኣገዳሲ ነገር ክዛረበ በዓል ጴጥሮስ ክጽልይሎም ካብ ቤቶም ወጽዮም ሓቀይ ደ ቅዱሳን ክጽልይሎም ወጽዮም ዘይተመልሱ በዓል ጴጥሮስ ነታ ናይ ሰዓት ሰለስተ ጸሎት ክጽልይሎም ካብ ገዝኦም ወጽዮም ዘይተመልሱ ብኡ ገይሮም ሓዲሮም ተዓሲሮም እዚ ሁሉ ዝበጽሖም ዘሎ ቅዱሳን ኣብ በዓል ጴጥሮስ ዝነበረ ሓሳብ እንታይ እንድሕር ኢልና ኣብ በዓል ጴጥሮስን ዮሐንስን ዝነበረ ሓሳብ እንታይ እንድሕር ኢልና ተሳሊምና ጸሊና ክንምለስ ዝብል ነይሩ ነገር ግን መንፈስ ቅዱስ ግን ናይ ባዕሉ አጀንዳ ስለ ዝነበሮ ነቲ ጸሊና ክንምለስና ኢሎም ዝሓሰብዎ ነገር ኩሉ ክለዋውጦ ከሎ ንሪ እግዚአብሔር በዝበረኸት እዚ ይባረኸና አሜን ናይ ፕሮግራም ሰባት በቃ ናይ ፕሮግራም ሰባት ክንከውን ንኽእል ኢና ንመንፈስ ቅዱስ ግን ፕሮግራም ክነውጻሉ የብልናን እግዚአብሔር ስሙ ይባረክ አሜን ዶ መንፈስ ቅዱስ ከም ዝደልየ ይሰርሕ ንሕና ከም ዝደለናዮ ኣይኮነን አሜን ዶ በዓል ጴጥሮስ ክጽልይሎም ናብ ቤት መቅደስ የምወጽዮም እዚ ክኸውን ኢሎም ፈጺሞም ኣይሓሰብዎን ከም ሰቦም ጸልዮም ናብ ቤቶም ክምለሱ የመዲቦም ነይሮም ኣብ ቅድሚቶም መኳንንቲ ደው ኢሎም ምድሓን ብኻልእ የለን ምድሓን ብስም ኢየሱስ ጥራይ እዩ ኢልና ክንሰብኽ ኢና ዝብል ሓሳቡን ኣይነበሮምን መንፈስ ቅዱስ በዓሉ ኣብ ጴጥሮስን ዮሐንስን ኮይኑ ስርሑ ክሰርሕ ስለ ዝደለየ ግና ነቲ መድረኽ ከዳልዎ ከሎ ንሪ ኢየሱስ ጎይታ አሜን ዶ ጴጥሮስን ዮሐንስን ነቲ ዝተሓተትዎ ምላሽ ምስሓቡ እቶም መኳንንቲ ኣብ ልዕሊኦም ምንም ዓይነት ስጉምቲ ክወስዱ ዘይከኣሉ ስለምንታይ እንድሕር ኢልና ቅዱሳን ከምቲ በዓላቶም ዝመስከርዎ ኣሉ ክብልዎ ዘይክእሉ ኣብ ኢየሩሳሌም ኣብ ዝነብሩን ኣብ ኩላቶም ተጋሃለት ፍልጥቲ ተኣምራት በኣቶም ስለ ዝተገብረ ንሱ ጥራይ ግን ኣይኮነን እዞም ሰባት ምንም ዓይነት ስጉምቲ ኣብ በዓል ጴጥሮስ ክወስዱ ዘይከኣሉ ስለምንታይ እንድሕር ኢልና እቲ ዝሓወየ ሰብኣይ ኣብ ቅድሚኦም ደው ኢሉ ስለ ዝነበረ አሜን ዶ በቃ ደው ኢሉ ነይሩት ሰብኣይ ብጀካ ፈራሪሕካ ምስዳር ምንም ክገብሮ ዘይኽእሉ ነገር ኣይነበረን እግዚአብሔር ይመስገን ሃሌሉያ
سمعوا እግዚአብሔር ባዕሉ መድረኽ የዳልዩ አሜን ዶ تذكروا وديهم تي أب ماركوس حموش زلو سبعي قويتا يسوس كريستوس كابتوم حيالات غانينات كابتوم ليجيون مسناغو فوسي انتاي غيرو نتون ليجيون اوصيو نابتا حشما اتيو حشما مساتو نابحري توم غواسوت كيدوم نتي حزبي صويعمم تحزب مستاكبه دمات نتي زحاوي سب ناي مسباخ مدرك تخافيتو لእግዚአብሔር ይመስገን ከይዱ 10 ዝባሃል ከተማ ሰበኸ ይዝብለና እግዚአብሔር መድረኽ አለው አሜን ዶ ናብትስ ደልዩ ይስደደና አሜን ዶ ክብርን ጎይታ ይሁን በዓል ጴጥሮስ ከም ኩሎም ተራ ሰባት ጸልዮም ክምለሱ ኢሎም የም ከይዶም ኣብ ቅድሚ መኳንንቲ ኣብ ቅድሚ ሽማምንቲ ኣብ ቅድሚ ናይቲ ዘመንቲ ሊቀ ካህን ደው ኢልና ሰበኺና ኢሎም አይወጹን ጎይታ ግን ክብሩ ንሽሙ ይኹን ክብሩ በአቶም ክገልጽ ስለዝደለየ ነቶም ሊቀ ካህናት ኢና ዝብሉ ነቶም ማንም ክበጽሖም ዘይክእል ሰብ ጎይታ ኢየሱስ ክርስቶስ በዞም ተራ ገፈፍቲ አሳገሩ ክበጽሖም ኮሎ ንሪ አሜን ዶ ክብሩ ንጎይታ ይኹን ቶም መኳንንቲ ተማኺሮም ዝወሰኑ ውሳኔ እንታይ እዩ በቃ ንሓደ ሰብ እኳ ካይነግሩ ኣምሪርና ንግናሓዮም ዝብል ጸዊዖም ድማ ከምዚ ዘንበብናያ بسم يسوع نحدا قا خينغرو ويس كيمهرو كأززوام كلو نري بيتروسن يوحنسن جنا نحناس نتزرعنايون زسمعنايون مزراب كنا حدق أيقوننان قبصو كاب أملاخ نعاخاتكم إزاز أبكر ما أملاك قنع أنت قوينوس إسكاب على خاتكم فردو إلامسي كزاربهم كلو نري إغزابير مسكن ملسناي بيتروسن يوحنسن قلصي آمين بسم يسوع አይትዛረቡ بسم يسوع አይትማሃሩ ስለዝበልኩምና ስለዘፈራራሕኩምና ካምንጋርን መምሃርን ደው አይንብልኒና ምክንያቱም ንሕና መሰኻኽሩ ክንከውን ብኡ ዝተሓረና ኢና ኢሎም ብጥበብ ክምልሶሎም ኮሎ ንሪ እግዚአብሔር ስሙ ይባረክ ጎይታ ብነገር ኩሉ ይባረኩም ጸጉኡ ይብዛሐልኩም ናይሎም መጽናዕትና ኣብዚ ደው ክነብልና كلاتنا داونا حافنا بلمو تصلينا هنودينا